ኣነ ኩዊን እየ፣ ኣነ ንጉስቲ እየ። ሰብኣይ ኩሉ ክኾነልካ ክእል እዩ። ሕራይ ዝያዳይ ጸገም የለን እንተልካ፣ ከም ወዲ ጥዑም የለን፣ ከም ወዲ ምስኪን የለን። ንሕና ግን መልሓስና ገቲርና፣ ኣታ ኸይድ ኣብኡ ኣለካ ሰሪሕካ ብላዕ፣ ጸገም ዘይብላ ጸገም እኮ የብላ። ንኻልእ እኮ እሺ ኢልና እኮ ኢና ንኸይድ። ኣነ ፌሩዝ ምስ ጻዕሩ ክሰርሕ ከለኹ ዘይግብኣኒ ከይተረፈ ይሰርሕ። ምሽ ንሰብኣይ ኣይኮነን ህይወቱ ዝኸፍለለይ፣ ወይስ ወፂኽን ስለ ዘይትሰርሓ፣ ወፂኽን ህይወት ስለ ኣብ ካልኦት ጻዕሩ እኮ ክትገብርኦ ዘይግብአክን ትገብራ ኢኽን። ካልኦት ኣፍንጫኽን በፈቲኽን ከይፈተኽን ካብ ሕጊ ወፃኢ ሰሪሕክን ትኸዳ ኢኽን። ግን ንሰብኣይካ ጸገም የለን መዓረይ፣ ኣጆኻ ዝያዳ እንተልና ግን ክዕረ ዘይከኣል ህይወት የለን፣ ክዕረ ዘይከኣል ሓዳር የለን። ነደታትና ክንመስል ኣለና፣ ነቦታቶም ክመስሉ። እሺ ሕራይ ዝያዳይ፣ ካብ ሕማቕ መንገዲ ክንኣልዮ ዝያዳይ ከምዚኣ እንድያ ብጥዑም ዘረባ ኣብ ጽቡቕ እዋን ከሎ። ንሕና ግን ምጽእ ኢልና ካባይ ጀሚርካ ማለት እዩ። ሓሪቐ፣ እሱ ሓሪቑ ከሎ ኣታ ኸይድ፣ ኣታ ኸይድ እንዶ፣ ኣነ እኮ ከምዚ እየ፣ ኣነ እኮ ከምዚ እየ። ምኽንያቱ እዚ ዋሕዲ ርኢና፣ ዝደሊና በዚሖም፣ እቲ ሓደ ይድውለልና፣ እቲ ሓደ ይድውለልና፣ ኩሎም ኣብኡ ስፓርታ መሓዛልካ፣ ምስቲ ሓደ ትለማመድ፣ ምስቲ ሓደ ትለማመድ፣ ንሱ እዩ ስኬርና ዘን ደቂ ኣንስትዮ። ምኽንያቱ ሰብኣይ ኮለና ሓወይ ዶ፣ መሓዛይ ዶ፣ ወዲ ዓደይ ዶ፣ መማህርተይ ነይሩ ዶ፣ እዚኦም ስኳርት ኣለዉ ብድሕሪ እቲ ሰብኣይ። ንዕኦም ስለ ንርኢ ንሰብኡትና ሰብኣይ ክንኮነሎም ንደሊ። እዚ ግን ክተርፍ ኣለዎ። ሓደ ህይወት ተልካ ኩሎም ካንስል ኮይኖም ምስቲ ዘለካ ህይወት ጥራሕ ክትቅጽል ክትክእል ኣለካ። ንዕኡ መሲልካ ከዓ ትኸይድ። ነደኺ ትመስሊ፣ ንሱ ከዓ ነቦኡ ይመስል። ንሶም ዘጠራጥሮም ነገራት ብድሕሪኡ ካልእ ንገብር፣ ኣብ ካልእና ዘይሰልችወናስ ኣብ ሰብኣይና በፂሕና ዘይንስና ንመስል። ውሽማ ክመፀካ ከሎ ካልእ ትኸውን፣ ሰብኣይ ክመፀካ ከሎ ርእሰይ ሓይመ ብርከይ ተጠውዩ ኢደይ ተደረቕኩ። እዚ ምንድን ከመይ ገይሮም ከኽብሩና ሰብኡትና? ሓንቲ ሓያል መፅያ ኣብ ዘለኽና እሺ ደቂ ኣንስትዮ ማለት ሓንቲ ሓያል መፅያ ንባዕላ ሓዳር ዘይገበረት፣ ንባዕላ ህይወት ዘይብላስ ብዛዕባ ሓዳር ክትምህረክን፣ ሓንቲ ሓያል ከመይ ገይራ ንዓኽን ህይወት ክትምሕረክን? ኣነ ፊሩሲ ብዛዕባ ሓዳር ከምዚ ክኾን ኣለዎ፣ ወዲ ከምዚ ዝገብረካ፣ ወዲ ከምዚ ዝገብረካ፣ ንዓይ እንታይ ምስ ኮንኩ ትወዲ ገዲፉኒ? ብዛዕባ ነብሳ ዘይፈለጠት ሓያል መፅያ ኣብዚ ንዓኽን ክትምዕደክን ኣይትፀበያ። ንስኽን ጥራሕ ከመይ ጌርክን ኣቦኽን ኣደኽን ከመይ ገይሮም ሓዳር ይገብሩ ነይሮም፣ ንስኺ እንታይ ክትገብርለኪ ህይወትክን ርኢኽን ተጓዓዛ። ናይቲ ሓንቲ ህይወት፣ ናይቲ ሓንቲ ህይወት ነናቶም ቡልሽት ዝኾነ ህይወት ንዕኦም ክትሪኣ የብልክንን። ንስኽን ከመይ ጌርክን ህይወትክን ተዓርያ፣ ከመይ ጌርክን ሓዳርክን ንደቅኽን ትኾና። ንኣሽቱ ኣሕዋትና ካባና ክመሃራ ኣይከኣላን እየን። ካባና ክመሃራ ዝኽእላ ኣሕዋትና ናብ ካልእ ዜጋ ክኸዳ፣ ክጽይቓ፣ ኣብ ሓዳር ዘይኮና ኣብ ዝሙት ክነብራ ኢና ንገብረን ዘለና። ንኣሕዋትና ኣብ ሓዳር ንኸይኣትዋ ይፈርሓ። ሕጂ ንሓወን ከመይ ገይረን፣ እቲ ሓንቲ መጺኡ ኣጥኒሱ ገዲፍኒ፣ እቲ ሓንቲ መጺኡ ከምዚ ገይሩኒ ጥራሕ ትብላ ተሃሊኽን ደቂ ኣንስትዮ፣ እቶም ደቂ ተባዕትዮ ኣብ ውሽጦም ገይሮም እዮም ዘለዉ። ማንም ወዲ ተባዕታይ ቡጭቕ ኢሉ ሰበይተይ ከምዚ ገይራትኒ ዝብል ኣብ ሶሻል ሜድያ ስጋብ ሕጂ ይረኣኹም። ንግሆ ንግሆ ደቂ ኣንስትዮ ግን ከምዚ ገይሩኒ፣ ከምዚ ደጊሙኒ፣ ንስኺ ኸ እንታይ ጌርክዮ? ንስኺ ኸ እንታይ ጌርክዮ? ምስ ነብስኽን ተዘራረባ። ነተን ደቂ ኣንስትዮ ኣሕዋትና ነተን ንኣሽቱ መምሃሪ ዘይኮነ ክጠፍኣ ኢና ንዕድመን ዘለና።